ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ከመይ ከመይ ኣለኹም? ጥዕና ይሃበለይ። እስኪ ነቲ ምሳኹም ዘሎ ጥዕና ይሃበለይ፣ ንዓኻ ሰላም፣ ንቤትካ ሰላም፣ ንዘለካ ኩሉ እውን ሰላም በሎ። ጥዕና ይሃበለይ፣ ንዓኻ ሰላም፣ ንቤትካ ሰላም፣ ንዘለካ ኩሉ ድማ ሰላም። ኣሜን ዶ? ንዓኻ መጀመርታ ሰላም፣ ብድሕሪኡ ኸዓ ንቤትካ ኸዓ ሰላም፣ ሳልሳይ ከዓ ንዘለካ ኩሉ ኸዓ ሰላም። ኣሜን ዶ? ኢየሱስ ክርስቶስ ጎይታ እዩ። ከምኡ ክኾነልና ዘለዎ ንምንታይ ይመስለኩም? ስብሓት ንኣምላኽ ይኹን። ሓደ ግዜ ሰይጣን ኣብ ቅድሚ ኣምላኽ ምስ ቀረበሲ፣ ንምድሪ ዘይረያን ተመላሊሰያን መጽየ ኢልዎ። እሞ ከም ኢዮብ ባርያይ ገይሩ ንኣምላኽ ዝፈርሕ ካብ ክፉእ ከኣ ዝርሕቕ ሰብ የለን እሞ ንባርያይ ኢዮብሲ ኣስተብሂልካዮ ዶ ኢልዎ። እዋ፣ እሞ ኢዮብ ደኣ ብኸምኡ ድዩ ዝበርሃካ? ንዕኡ ንጥሪቱ ዘለዎ ኩሉ ዶ ቀጺርካዮ ኣለኻን? You are protected። ኣሜን ዶ? ብናይ ሓጹር ናይ ኣምላኽ ስለ ዝተሓጸርኩም ኢኹም ደሓን ትነብሩ ዘለኹም። ኣሜን ዶ? ስለዚ ተሓጺርካ ኢኻ ዘለኻ። ስለዚ ጥዕና ይሃበለይ፣ ንዓኻ ሰላም፣ ንቤትካ ሰላም፣ ንዘለካ ኩሉ ድማ ሰላም። ኢየሱስ ክርስቶስ ጎይታ እዩ። ኣምላኽ ካልኣይ ዕድል ስለ ዝሃበና ንኣምላኽ ኣዝየ የመስግኖ። ደጊመ ስለ መራሕቲ ቤተ ክርስቲያን፣ ፓስተር፣ ሽማግለታት ኩልኹም ጎይታ ይባርኩም። Thank you ክብል ደሊ። ሎማዓንቲ ናብዚ ቦታ እዚ ከተገልግል ምስ ተባሃልኩ ናብ ልበይ ዝመጸ ቃል እንታይ ኢለ ክሰብኽ፣ እንታይ ኢለ ክካፍል ኢለ ምስ መጻኹ ኣብ ልበይ ዝተረፈ ሓደ ቃል እዩ። ሕሩይ ወለዶ ኣብ ሕርይቲ ዓመት ትብል ሎማዓንቲ ክንርኢ ኢና። ኣሜን ዶ? ሕሩይ ወለዶ ኣብ ሕርይቲ ዓመት። ስብሓት ንኣምላኽ ይኹን። እግዚኣብሔር ይባረኽ። እዚ ዘለናዮ ዓመት ኩሉ ማለት እዩ ዓመት ጸጋ እግዚኣብሔር እዩ። ኣሜን ዶ? ዘበን ጸጋ፣ ዓመት ጸጋ፣ ህይወት ጸጋ፣ ናብራ ጸጋ፣ ኣገልግሎት ጸጋ። ኣሜን፣ ኣሜን። ብኣሜን ክትተሓባበሩ ኢኹም። ኣሜን ዶ? እንድሕር ደኣ ትኣምንዎ ኮንኩም ነዚ ቃል ኣሜን ምባል ካባኹም እዩ። እግዚኣብሔር እዩ። ኣሜን ማለት ይኹነለይ ማለት እዩ። ንዓይ ከተሐጉስ ዘይኮንኩም እቲ ቃል ኣብ ህይወተይስ ይኹን ማለት እዩ። ኣሜን ዶ? ስብሓት ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ ሕሩይ ወለዶ ኣብ ሕርይቲ ዓመት፣ መጀመርታ ሕሩይ ወለዶ ምዃንካ ምፍላጥ ኣዝዩ ኣገዳሲ እዩ። ካብ ማእከል ወለዶታት፣ ካብ ማእከል ትውልዲ ኣጸቢቑ ዝተመረጸ፣ ኣምላኽ ዝመረጾ፣ ኣምላኽ ዝሓረዮ፣ ኣምላኽ እዚ ንዓይ ይኸውን እዩ ኢሉ ካብ ማእከል ብዙሕ ዘምጽኦ ወለዶ ምዃንና መጀመርታ ክንፈልጥ ኣለና። ስለዚ መጀመርታ እታ ጥቕሲ ኣብ ቀዳማይ ጴጥሮስ ምዕራፍ 2 ቁጽሪ 9 ክዛረብ ከሎ፣ ንስኻትኩም ግና ደግነት ካብ ጸልማት ናብቲ ዘገርም ብርሃን ጸዋዓኩም ምእንቲ ክትነግሩ፣ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ ኢኹም። ሕጂ ኢኹም ማለት ጸሊና እነምጽኦ፣ ለሚንና እነምጽኦ፣ በጃኻልና እነምጽኦ ዘይኮነሲ ዝኾንናዮ እዩ። ኣንታ ኣሜን ዶ? ኣይኮንኩም እንዲኹም? በጃኻ፣ ሕጂ ሪኢኹም፣ በጃኻ ጎይታ ሕሩይ ወለዶ ግበረኒ ኢልኩም ኣይትጸልዩ። Let me tell you, confirmation፣ ኮንኩም ኢኹም። ነቲ ዝኾንካዮ ዓቂብካ ምኻድ ጥራይ ካባኻ ዘድልየካ። ኣሜን ዶ? ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ስለዚ እታ ሎማዓንቲ ሓንቲ ኣርእስታ ናይ መጀመርታ ሕሩይ ወለዶ ጥራይ ትብል እየ ክወስድ። እግዚኣብሔር ይባረኽ። ስለዚ ሕሩይ ወለዶ እንታይ ማለት እዩ እንተ ደኣ ኢልና፣ ምሩጽ ወለዶ፣ ፍሉይ ወለዶ፣ ብሉጽ ወለዶ፣ ኣምላኽ ዘለለዮ፣ ኣምላኽ ፈልዩ ዘውጽኦ፣ ኣምላኽ መሪጹ ዘውጽኦ ወለዶ ኢና። ስለዚ መጀመርታ እዚ ኢና ክንፈልጦ ዘለና፣ ሕሩይ ወለዶ ምዃንና። ክንነብር ኮልናሲ፣ ሕጂ ሽም ናይ ሰብ ገለ ክቕይር ደሊ። ብዙሕ ግዜ ሽም ኣዝዩ ኣገዳሲ እዩ። ሽም ዝሓለፈ ግዜ ቅድሚ ክልተ ሰሙን ኣብ ዳላስ ኮንፈረንስ ነይርና እሞ፣ ኣብ ቤት ኣምላኽ ምስ መጻና፣ ኣብ ቤት ኣምላኽ ምስ መጻና ኣጸቢቕና ብጎይታ ምስ ኣመንና ዝረኸብናዮም፣ ግን ሕጂ ምዕቃቦም ዘድልየና ኣዝዮም ኣገደስቲ ኣስማት ኣለዉ ኢለ ነግሮም ነይረ። ንሶም ከዓኒ ባህታ፣ ሓጎስ፣ ፍስሃ፣ ደስታ ዝበሃሉ እዮም። እዚኦም ተቐያይሮም ብትርጉም ዳርጋ ተመሳሳሊ ትርጉም እዩ ዘለዎም። ሕጂ እንድሕር ምርዳእ ኣብይኩም ኢለዮም፣ ደግያት ባህታ፣ ሓጎስ፣ ፍስሃ፣ ደስታ ኢልኩም ሕዝዎ ኢለዮም። ስለዚ ብጎይታ ብምእማንና ሓጎስ ኣለና። ስለዚ ጳውሎስ ብጎይታ ተሓጎሱ ኢልካ ሪኢኻ ኣለኻ። እንድሕር ደኣ ፍስሃ ይኣብየካ እንተ ደኣ ሃልዩ ቃል ኣምላኽ ኬድካ ኣንብቦ። ኤርምያስ 15:16፣ ቃላትካ ምስ ረኸብክዎ በላዕክዎ። ዎ እግዚኣብሔር ብስምካ ተሰሚዐ እሞ ቃልካ ሓጎሰይን ፍስሃ ልበይን ኮነኒ። ፍስሃ ኣበይ ኣሎ? ኣብቲ ቃል ኣሎ። ብጎይታ ባህ ይበልኩም ኢሉ ጳውሎስ፣ ምሽ ሓቀይ? ደስ ይበልኩም። ዋ፣ ሕጂ ገጽኩምሲ ፍሽኽሽኽ ይብል ኣሎ። ኣብዚ ቤት ሰሓቕ እኮ። ኣብቲ ደኣ ካልእ እንዲ። ስለዚ ሎሚ ድማ ኣብዚ ቦታ እዚ ከዓኒ ክልተ ሽም ክህብ እየ። ኣወዳት ዘበልኩም ደቂ ተባዕትዮ ኩልኹም ሕሩይ ዝብል ሽም ውሰዱ። ደቂ ኣንስትዮ ከዓ ሕርይቲ። ስለዚ ሎሚ ናይ ሕርይትን ናይ ሕሩይን መዓልቲ ማለት እዩ። ዓመትና ክንሓስብ ገለ ኮልና ኩሉ ግዜ ጸላኢ ኣብዛ ትመጽእ ዘላ ዓመት ኣይትሰግራን ኢኻ፣ ከስግኣካ፣ ክትበርሓ፣ ከምዚ ክትከውን፣ ከምዚ ክትከውን ኢሉ ከፈራርሓካ ከሎ፣ ኣምላኽ ንዓኻ ዝብለካ ብመንጽር መጽሓፍ ቅዱስ ክትሪኦ ከለኻ ድማ ንስኻ ከዓኒ ኣምላኽ ዝሓረየለይ ዓመት፣ ኣምላኽ ዝመረጸለይ ዓመት፣ ኣብኣ ክህሉ ዝመደበኒ ዓመት ስለ ዝኾነት፣ እዛ ዓመት እዚኣ ንዓይ ሕርይቲ ዓመት እያ ኢልካ ትወስዳ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ ሕሩይ ስማዕ፣ ሕርይቲ ስምዒ። እንድሕር ደኣ ኣዴታት ኮንካ ከኣ ማማ ሕርይቲ ኢለ ኣለኹ ማለት እዩ። ባባ ሕሩይ ከኣ በቲ ሓደ። ስብሓት ንኣምላኽ ይኹን። ኣሜን ዶ? ኢየሱስ ክርስቶስ ጎይታ እዩ። ስለዚ ብኣምላኽ ዝተሓረና። ሕጂ ሕርይቲ ጋንታ እንተ ደኣ ተባሂላ እንታይ ማለት እዩ? ካብ ማእከል ብዙሓት እቶም ብሉጻት ናይ ብሓቂ ብቑዓት ዝኾኑ ሰባት ነቲ ጸወታ ነዛ ሃገራዊት ጋንታ ድያ ወይ ከዓ ብዝተፈላለየ ነታ ክለብ ክውክልዋ ዝኽእሉ እዚኦም እንተ ደኣ ኣትዮምሲ ነዛ ጋንታና ተዓዊታ ክትወጽእ የኽእልዋ እዮ ተባሂሉ እዩ ኣሰልጣኒ እንታይ ዝገብሮም? ዝሓርዮም፣ ዝመርጾም። ካብ ማእከል ብዙሓት ድማ እዮም ዝመርጹ። ጽዋዓት ብዙሓት እዮም፣ ሕሩያት ግን ሒደት እዮም። ናብቲ ጽዋዓ ዝመጹ ወይ ከዓ ናብታ ጋንታ ዝመጹ ብዙሓት እዮም። ካብኦም ግን እቶም ቤስት፣ ንኣብነት ኣብ ኩዕሶ እግሪ እንተ ደኣ ኮይኑ ቤስት 11 ይመጹ፣ ቀዳሞት ተሰለፍቲ እዮም እዚኦም። እዚኦም እንተ ደኣ ኣትዮም ክስዕሩ ይኽእሉ እዮም ተባሂሎም እዮም። ስምዑኒ፣ ጎይታ ንርእሱ ኣሚኑ ክጽውዓካ ከሎ ከም ትዕወት ስለ ዝፈለጠ እዩ ጸዊዕካ ዘሎ። ኣሜን ዶ? ሕጂ እንታይ እዩ ግን ክትፈልጦ ዘለካ? እቲ ጸወታ ኣብቲ ብብቕዓትካ እዩ፣ ኣብዚ ግን ብብቕዓት እዩ። ኣሜን ዶ? ኣታ ኣሜን ዶ? ሓንሳብ እባ። ኣብቲ ብብቕዓትካ እዩ። ኣብቲ እግሪ ክህልወካ ኣለዎ፣ ርእሲ ክህልወካ ኣለዎ፣ ወይ ኢድ ክህልወካ ኣለዎ። ኣብዚ ግን ቁመና ናይ መንፈሳዊ ህይወት ምሓዝ ጥራይ ዘለካ። ነቲ ዝተዋሃብካዮሲ ካብ ኢድካ ብሸለልትነትካ ከይተምልቆ፣ ብዕሽነትካ ከይተምልቆ፣ ጸጋኻ ባዕልኻ ከይትድርቢ ጥራይ ምጥንቃቕ እዩ ዘለካ። ምኽንያቱ እዚ ዓወት እዚ ብክርስቶስ የሱስ ጥራይ እዩ። እቲ ብክርስቶስ የሱስ ገይሩ ኩሉ ሳዕ ናብ ምንታይ? ናብ ዓወት ዝመርሓና። ብመን? ብክርስቶስ የሱስ። ስለዚ እቲ ጸወታ ቅድሚ ምጅማሩ ብዓወት እዩ ዝጅምር። ኣሜን ዶ? ዋላ ኣብ ብሉይ ኪዳን እኮ እግዚኣብሔር እንታይ እዩ? ተዋጋኢ እዩ ኢሉካ። ኣሜን ዶ? እግዚኣብሔር እንታይ እዩ? ተዋጋኢ እዩ። ሽሙ ኸ? እግዚኣብሔር ጎይታ ሰራዊት እዩ። ክብሪ ንኣምላኽ ይኹን። ሕሩይ፣ ሄሎ፣ በዓል ሕሩይ ደቂስኩም ዲኹም? ሕርይቲ ኣብዚ እኒሀለ ጋርያ ሪኢኹም? ንሳተን ኣቤት ኢለን ንስኻትኩም ምስ ኣበኹም ማለት እዩ። ስብሓት ንኣምላኽ ይኹን። ስለዚ ናይ ሕሩያት ሕብረት፣ ናይ ሕሩያት ምትእኻብ፣ ናይ ሕሩያት ኣኼባ እንተ ደኣ ኮይኑ ኩሉ ግዜ ኣተኩሮ ናይ ብዙሓት ሰሓበ እዩ። ክነግረኩም፣ ካብ ኩሉ ሰብ ንላዕሊ ዝኾነ ይኹን ሰብ ክጠምተኩም ዝኽእል ስለምንታይ ምዃንኩም ትፈልጡ ዶ? ሕሩያት ስለ ዝኾንኩም። ዝኾነ ይኹን ዝድግፍ ይኹን ዝቃወም ይኹን ነቲ ናይ መንፈሳዊ ህይወት ንስኻ ሕማቕ ነገር ክትገብር ኣየፍቅደልካን እዩ። ንእምነትካ እናተቃወመስ፣ ኣታ ተኾንካ እታ መንፈሳዊ ተባሂልካስ ከምዚ ትገብር ይብለካ ዶ ሓቀይ? ስለዚ በቲ ምሕራይካ ብኡ ዓይነት ቁመና ናይ ህይወት ክትርከብሲ ይደልየካ እቲ ሓደ ከይተረፈ። ስለዚ ድማ ኢና እቲ ብክብ ጎይታ ብየሱስ ዝረኸብናዮ ብቕዓት ናይ ህይወት ካብኡ ዝኾነልና፣ ኣሜን ኢልና ብዝተቐበልናዮ፣ ኣብ መዓልቲ ምድሓንና ዝረኸብናዮ ብርሃን ንዑ ዓቂብና በቲ ብርሃን እቲ ምምልላስ ዘድልየና። ይስማዕ ኣሎ ድዩ ዋላ እንታይ እዩ? ኢየሱስ ክርስቶስ ጎይታ እዩ። ኣሜን፣ ኣሜን። ክብሪ ንኣምላኽ ይኹን። ጽቡቕ እዩ ስነ ስርዓት፣ ግን ኣብዚ ቤት ኣምላኽ ማለት እንታይ ማለት ይመስለኩም? ቤት ጫውጫው ምምላስ፣ ኣምላኽ ዝበለካ ነገር ኣሜን ምባል እዩ። ኣሜን ዶ? ስብሓት ንኣምላኽ ይኹን። ኣብ ውሽጥኻ እንተ ደኣ ኣሜንካ ብኣፍካ ምእማን ቀሊል እዩ ማለት እዩ። ስለዚ እንድሕር ዘይትእመን ሃሊኻ እስኪ ኣብ ውሽጥኻ እምበር ዶ ኣሜንካ ኣለኻ ኢኻ? ፕሬዝ ጋድ። ስለዚ ዕላማ ምጽዋዕና ግን እንታይ እዩ ክንፈልጥ ኣለና። ንምንታይ እዩ ጸዊዕና? ኣብዛ ጽሕፍቲ ኣብኣ ኮላ ትነግር እያ። ደግነት እቲ ካብ ጸልማት ናብቲ ዘገርም ብርሃን ጸዋዓኩም ምእንቲ ክትነግሩ። ደግነት ናቱ ምእንቲ ክትነግሩ እዩ። እቲ ዕላማ መጸዊዕኹም ደግነቱ እንታይ እዩ? ሕያውነቱ፣ ፍቕሩ፣ ምሕረቱ፣ ርሕራሔኡ፣ ድንጋጼኡ፣ ለውሃቱ ናቱ ናይ መን? ናይ ጎይታ። ሕጂ ወንጌል ምስባኽ ማለት ሲ ክትቁረጽ ኢኻ፣ ክትሕረድ ኢኻ፣ ኣይትቕበልን፣ ሲኦል ተዳልየልካ ኣሎ። እሱ ደኣ ዝኾነ ክነግሮ ክእል እዩ። ጎይታ ኣፍቂርካ እዩ ምባል እዩ። ሪኢኹም ኣለኹም? ጎይታ ሲ ሓጥእ ኮለኻ ሞት ዝግባእካ ከሎ ሲ ምእንታኻ መይቱ፣ ምእንታይ መይቱ። ገና ሓጥኣን ኮልና ክርስቶስ ኣብ ክንዲ እንታይ ሞተ? ኣብ ክንዲ ዓመፅቲ። ስለዚ ሞይትልካ እዩ፣ የፍቅረካ እዩ፣ ሕያውነቱ፣ ምሕረቱ፣ ደግነት ካብ ጸልማት ናብቲ ዘገርም ብርሃን ጸዋዓኩም ምእንቲ ክትነግሩ ኢሉ እዩ። ክትነግሩ ማለት ክትዛረቡ፣ ከተውርዩ፣ ከተዘንትዉ፣ በቃ ከተቃልሑ፣ ክትእውጁ ኢሉ እዩ ጸዊዕኩም ዘሎ። ንህይወትካ ንበር ዝበሃል የለን ኣብዚ። ንርእስና ክንነብር ኣይኮናን ተጸዊዕና ዘለና። ንርእስኻ እንተ ደኣ ኮይኑ ጎይታ ትቕብል መሰበልካ መወሰደካ። ዕዮኻ እንተ ደኣ ወዲኻ ሕማማ የድሊ፣ ገለ የድሊ። ከምዛ ህንጭሸው ኢልካ ትእለያ ልክዕ ኣምላኽሲ ንሰብ ምኽንያት ኣታ ክንደይ ሓሚሙ ድኸ ነይሩ ገለ ንብሎ ንምንታይ ድኻ? እቲ ኣእምሮና ሪዝኒንግ ስለ ዝደሊ እንታይ ኮይኑ ኣብኡ ከሎ ክመውት ከም ዝኽእል ሲ ኣብ ኣእምሮና ኣይነእትዎን ኢና። ስለዚ ሓሚሙ ዶ ነይሩ? ሓንቲ መዓልቲ ይገርመካ እዩ። ይገርመካ እዩ። ይገርመካ ኣይኮነን። ኣይትገረም። ሞት እንዳተገረምካ ዘገረመካ መገረም ስራሕ ይገርመኩም እዩ። እዚ ኩሉ ተገሪምካ ግን ድሕሪ ቁሩብ ግዜ ሲ በፍጹም ትርስዖ። እቲ ምርሳዕ ንባዕሉ ኣምላኽ ዝመጽኦ እዩ። እንተ ደኣ ትዝክር ኮንካ ኣብ ሓዘን ክትነብር ኢኻ ያ። ኣብ ጉስቁልና ክትነብር ኢኻ፣ ኣብ ትማሊ ክትነብር ኢኻ። ኣምላኽ ከኣ ኣብ ትማሊ ክንነብር ኣይደልየናን እዩ። ከምዚ ከምኡ ኢለ ሰቢኸ ነይረ ሓነ፣ ካብ ትማሊ ተባራበር፣ ኣብ ሕጂ ንበር፣ ንጽባሕ ከኣ ተስፋ ግበር። ካብ ትማሊ ተባራበር፣ ናይ ትማሊ ጅግንነትካ ኣቤት ትማሊ ዝገበርናዮ ኣቤት ገለ ግደፎ። ትማሊ ዝወደቕካዮ ዝደኸምካዮ ገለ ኣምላኽ በቃ ኣሕሊፉ ካብዚኣ በጺሕካ ኣለኻ። ንጽባሕ ከኣ ተስፋ ግበር። ኣሜን ዶ? ጽባሐይ ብሩህ እዩ። ኣሜን ዶ? ኣንታ ንጸላእሲ ሓደ ሓደ ግዜ ብኣንደበትና፣ ኣንደበትና ኩሉ ግዜ ክንጥንቀቐሉ ኣለና። ሰብ ካብቲ ሰብ ንባዕል ንዓኻ ዝዛረበካ ኣሉታዊ ነገር ንላዕሊ ብዛዕባ ገዛእ ርእስኻ ንስኻ ባዕልኻ ትዛረቦ ኣሉታዊ ነገር እዩ ንህይወትካ ዝጎድእ። ሓንቲ ሓፍቲ እንታይ ኢላ? ሕርቅ ኢላ እንድያ ብዛዕባ ሰይጣን፣ "እንታ ዲኡ ክንጫዕ ሰይጣን ከ?" ኢላ። እቲ እንታ ዲኡ እኳ እንተዘየለ፣ ግን እንታይ ክንጫዕ ግን የለ። እ? ክብሪ ንኣምላኽ ይኹን። ስለዚ ደግነቱ ምእንቲ ክንነግር ኢና ተጸዊዕና ዘለና። ኣሜን፣ ኣሜን። ክብሪ ንኣምላኽ ይኹን። ስለዚ መን እዩ ኸ ዝሓሪ? መን እዩ ዝሓሪ? ሕጂ ሕሪቲ ጋንታ ክትበሃል ገለ ኮላ ባዕሎም ንርእሶም ዝሓረዩ፣ ባዕሎም ንርእሶም ዝመረጹ፣ ባዕሎም ንርእሶም ዝጸውዑ እንተ ደኣ ኮይኖም ሕሪቲ ጋንታ ኣይበሃሉን እዮም። እዚኦም እኽብካብ ዝተኣኻኸቡ እዮም ዝበሃሉ። ስለዚ ሓራይ ክህሉ ኣለዎ፣ መራጺ ክህሉ ኣለዎ። እዚኦም ሲ እቶም ብሉጻት እዮም ኢሉ ዘምጽእ ኣካል ክህሉ ኣለዎ። ኣብ መጽሓፍ ቅዱስ ድማ መን እዩ? ባዕልና ዲና ተሓሪና፣ ንሕና ስለ ዝበልና ዲና ከምዚ ድዩ? መጽሓፍ ቅዱስ እንታይ ይብለና እንተ ደኣ ኢልና፣ ኣብ ወንጌል ዮሃንስ ምዕራፍ 15 ቁጽሪ 16 ከምዚ ይብል፣ "ኣነ ሓሬኹኹም እምበር ንስኻትኩም ኣይሓሬኹምንን።" ኣነ እንታይ ገበርኩኹም? ሓሬኹኹም። እስኪ ሕሩይ እየ እስኪ በሉ። ሕሪት እየ። መን ሓሪኪ? መን ሓሪካ? የሱስ። ኣሜን ዶ? ክብሪ ንኣምላኽ ይኹን። ስለዚ እዚ ጉባኤ እዚ ናይ ሕሩያት ጉባኤ እዩ። ሕሩይ ምዃንካ ዝፈለጥካላ መዓልቲ ናይ ብሓቂ እየ ዝብለኩም ዘለኹ። ምርዳእካ ትኽክል ምርዳእ ኣብ ውሽጥኻ እንተ ደኣ ኣትዩ፣ ኣብ ውሽጥኻ እንተ ደኣ ተሰዊጥካ፣ እቲ ቃል ኣብ ውሽጥኻ እንድሕር ደኣ ተዋሂዱ፣ ከምዚ ምሽ ክትዛረቦ ከምዚ ኤርምያስ ሓደ ግዜ ሲ ድሕሪ ሕጂ በዚ ስምዚ ኣይክዛረብን እየ እንተበልኩ ሲ ቃላትካ ኣብ ዓጻጽምተይ ተዓጽዩ ከም ዝነድድ ሓዊ ኮይኑ የንድደኒ ኣሎ ኢልካ ክጽመሞ ተጋደልኩ፣ ግናኸ ኣይኮነለይን። ዋላ በፍጹም እንተበልካ ዘይሰደካ፣ ክትነቓነቕ ዘየኽእለካ፣ ካብኡ ክትወጽእ ዘይገብረካ እቲ ዝበላዕካዮ ኣብ ውሽጥኻ ኣትዩ ዘሎ ቃል እዩ። ኣሜን ዶ? ስለዚ ድማ ኢና ልዕሊ ዝኾነ ይኹን ነገር ንስልጣን ናይ ቃሉ ዝለዓለ ስልጣን ከም ዘሎ ፈሊጥና ንቃሉ ብህይወትና ከነግንኖ ዝግብኣና። ኣሜን ዶ? ፕሬዝ ጋድ። ኢየሱስ ክርስቶስ ጎይታ እዩ። ስለዚ ሓራይ ኣሎ፣ ኣነ ሓሪኹም እምበር ንስኻትኩም ኣይሓረኹምንን፣ ክትከዱን ክትፈርዩን ፍሬኹም እውን ነባሪ ክኸውን፣ ኣቦ ብስመይ ዝለመንክዎ ዘበለ ምእንቲ ክህበኩም ነዚ መደብኩኹም። ስለዚ ምሕራይ ኣሎ፣ ምምዳብ ከ ኣሎ። ከምዚ ንኤርምያስ እንታይ ኢልዎ? ኣብ ማህፀን ኣዴኻ ከይሃነፅኩኻ ከለኹ ፈለጥኩኻ፣ ካብ ማህፀን ኣዴኻ ከይወፃኻ ቀደስኩኻ፣ ነህዛብ ነቢ ክትከውን ከዓ መደብኩኻ። እቲ ምፍላጥ፣ እቲ ምሕራይ፣ እቲ ምፍላጥ፣ እቲ ምቕዳስ፣ እቲ ምምዳብ ናይ ኣምላኽ እዩ። ንሕና ምስ መጻእና ኢና ነስተውዕሎ። ንሕና ኣብቲ ህይወት ምስ ኣተና ኢና ነስተውዕሎ። ናይ ኣምላኽ ምርጫ ግን ክንዩ እዩ። ስለዚ ነቲ ካብ ቅድሚ ምስራት ዓለም ኣትሒዙ ዝሓረየና ሕሬት ንሕና ናትና ስራሕ እንታይ እዩ? ምዕቃብ። እስኪ ምዕቃብ በሉ። ምዕቃብ። ከምዚ ሚኒስትሪ ሕርሻ ሪኢኹም ዘለኹም፣ ከምዚ ተኽሊ ገለ ትኽሉ። ንምንታይ? ነቲ ከምዚ ምብሕጓግ መሬት ካይከውን እሞ ነቲ መሬት ሒዝዎ ከይከይድ። ህይወትካ ድማ ከይብሕጎግ፣ ካብ መንፈሳዊ ቁመናን ቅርጽን ከይትወጽእ እንተ ደኣ ደሊኻ፣ ዝትከል ነገር ክህልወካ ኣለዎ። እሱ ከኣ ቃል ኣምላኽ እዩ። ኣሜን ዶ? ኣብ ቃሉ ሱር ሰዲድና ተተኺልና ክንከይድ እንድሕር ደኣ ክኢልና፣ መመሊስና እንዳጠጣዕና፣ ኣሜን ዶ? መመሊስና እንዳለማዕና፣ ዋላ ዝኾነ ነገር ተመጸዚ፣ ኩሉ ግዜ ጠጥዒ፣ ኣሜን ዶ? ፍሬኻ ዘየቋርጽ ነባሪ ዝኾነ ፍረ ዘለካ ሰብ ትኸውን ማለት እዩ። ኣታ ኣሜን፣ ኣሜን፣ ኣሜን። ስብሓት ንኣምላኽ ይኹን። ፕሬዝ ጋድ። ስለዚ ዕላማ እቲ ሕርየት ከ ኣሎ። ዕላምኡ እንታይ እዩ? ክንከይድ፣ ክትከዱ ብለና። ክትከዱ ክብል ከሎ ከሎ ክትጓዓዙ፣ ክትንቀሳቐሱ፣ ክትሰብኩ፣ ክትበጽሑ እውን ክትከዱ። ምኽንያቱ ጎይታ የሱስ ከሎ እንታይ እዩ? ኣቱም ትጽዕሩን ጾር ዝኸበደኩም ኩልኹም ናብ መን? ናባይ ንዑ ይብል ነይሩ። ደሓር ግን እንታይ ኢሉ? እቲ መልእኽቲ ቀይርዎ። ኪዱ። ክትከይድ ኣለካ። ኣብቲ ዝኸድካዮ ኣብኡ እዩ ዘሎ። ጾር ዝኸበዶ፣ እቲ ብኣጋንንታዊ ዝኾነ ማእሰርቲ ዝሳቐ ዘሎ። ናብዚ ኣይመጽእን እዩ ጾር ዘለዎ እኮ። ምኽንያቱ ናብዚ ክመጽእ ኣይደልዩን እዩ ጸላኢ። ብዙሕ ብብዙሕ ቃልሲ ነፍሲ ወከፍኩም ሕጂ ክትመጹ ከለኹም ናብ ቸርች ከመይ ኢልኩም ትመጹ? ንገዛእ ርእስኹም ባዕልኹም ሕሰብዎ። ስሙዝሊ በቃ፣ ኦ፣ ክብሪ ንኣምላኽ ይኹን፣ በቃ መቺእኒ ዘሎ፣ በቃ ተረፍ ግዜ ኣለኒ ኢልኩም ኣይኮንኩምን። ዝበለጸ ግዜ ወፊኹም ኢኹም ናብዚ ትመጹ። ምኽንያቱ እዚ ጉባኤ እዚ ክቡር ጉባኤ ስለ ዝኾነ፣ ኣምላኽ ዘለዎ ጉባኤ ስለ ዝኾነ፣ ካቢነ ናይ ኣምላኽ ስለ ዝኾነ፣ ኣምላኽ ይዛረብ፣ ሰብ ድማ ቃል ኣምላኽ ይሰምዕ። ኣሜን ዶ? ስብሓት ንኣምላኽ ይኹን። ስለዚ ንመጻኢኻ ክትሓስብ ከለኻ፣ ኣምላኽሲ ዝመደበኒ መደብ ኣሎ። ኣነ ኸኣ ሕሩይ እየ። ኣንታ ሕሩይ ኢኻ እኮ እየ ዝብል ዘለኹ። ኢየሱስ ክርስቶስ ጎይታ እዩ። ክትከዱ፣ ፍረ ኸኣ ክትፈርዩ። እንድሓር ፍሬኹም እውን ነባሪ ክኸውን። ሕጂ ነባሪ ኣብ ምድሪስ እንታይ ዝበሃል ዘረባ ኣሎ መስለኩም? ነባሪ ታሪኽ እምበር ነባሪ ሰብ የለን ይበሃል፣ ምሽ ሓቀይ? ፍሬኹም ነባሪ ክኸውን። ካብዛ ምድሪ እዚኣ ክትከይድ ከሎ ከለኻ፣ ጳውሎስ የለን ሕጂ፣ ሓቀይ? እቲ ዝገበሮ ነገር ግን ሕጂ ጳውሎስ ኢልና ንዛረበሉ ኣለና። ሪኹም? ዝቕጽል ወለዶታት ሓሊፉ ዝኸይድ ዓይነት ኣገልግሎት ክህልወካ እዩ ፍቓድ ኣምላኽ። ክትመውት ከለኻ ምሳኻ ዝመውት፣ ክትቅበር ከለኻ ምሳኻ ዝቕበር ነገር ዘይኮነሲ፣ ክንዩ ዝሓለፈ። ምኽንያቱ ዘጽንሓካ ዘሎ ኣምላኽ ምድሓን እኮ ኦረዲ ብጎይታ ብየሱስ ብምእማንካ እኮ ረኺብካ ኢኻ። እዚ ተረፍ ዕድሜኻ ደኣ ንመን እዩ? ንኻልኦት ዝተርፍ ህይወት ክህልወካ፣ ንኻልኦት መታ ከተገልግል፣ ንኻልኦት ካብ ዘለዎም ሽግር ድዩ ብጸሎት ድዩ በቲ ኣምላኽ ኣባኻ ዘቐመጦ ጸጋ ጌርካስ ንኻልኦት ምእንቲ ክትጠቅም እዩ። ንርእስኻ በሊዕኻ ንክትመውት እዩ ናብራና? ኖ፣ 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 ከምኡ ኣይኮነን። ኣይኮነን። ኣይፋሉን እስኪ በሉ። ኣይፋሉን። ኣይፋሉን። ክብሪ ንጎይታ ይኹን። ስለዚ ኣሕዋተይ፣ ዝጸውዓና ጎይታ ኣለና፣ ዕላማ ኣለዎ። እሱ ከዓኒ ክንከይድ፣ ክንፈሪ፣ እቲ ፍሬና ከኣ እንታይ ክኸውን? ነባሪ፣ ዘይጠፍእ፣ ዘይመውት። መንፈሳዊ ፍረ ኣይመውትን እዩ። ኩሉ ግዜ እግዚኣብሔር ይባረኽ። ስለዚ ክንዮኹም ጠምቱ። ክንዮቲ ናትኩም ነገር ጠምቱ። እግዚኣብሔር ይባረኽ። ሃሌሉያ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ። ብድሕሪኡ እንታይ እየ ናብ ትንቢት ኢሳያስ ምዕራፍ 61 ልክዕ እዛ ኣብ ኣብ ሉቃስ ምዕራፍ 4 ካብ ቁጽሪ 17 ኣትሒዛ ተጻሒፋ ዘላ፣ ኣብ ትንቢት ኢሳያስ ምዕራፍ 61 ካብ መጀመርታ እንተ ደኣ ኣውጺኻለይ። ንትሑታት ብስራት ከበስሮምሲ እግዚኣብሔር ቀቢኡኒ እሞ፣ መንፈስ እግዚኣብሔር ኣምላኽ ኣብ ልዕለይ እዩ። እዚ ጽሑፍ እዚ ብዛዕባ ጎይታና የሱስ ክርስቶስ ኣቐዲሙ ብትንቢት ዝተነግረ እዩ። ምዕራፍ 4 ገንጺሎም መጽሓፍ ምስ ሃብዎ፣ እዚ ዝተጻሕፈ ጽሑፍ፣ እዚ ዝተጻሕፈ ድማ ሃብዎ። እንተቐልዖ እዚ ጸኒሕዎ። ልክዕ ምስቲ ኢሳያስ ምዕራፍ 61 ዘሎ ቃል እንታይ ይብለና? ንትሑታት ብስራት ከበስርሲ እግዚኣብሔር ቀቢኡኒ እሞ፣ መንፈስ እግዚኣብሔር ኣምላኽ ኣብ ልዕለይ እዩ። ንስቡራት ልቢ ክዝንን፣ ንምሩኻት ሓርነት፣ ንእሱራት ከኣ ምፍታሕ ክእውጅ ለኣኸኒ። ቀጽል፣ ምዕራፍ ቁጽሪ 2። ዓመት ጸጋ እግዚኣብሔርን። ነዚ ዓመት ጸጋ እግዚኣብሔር ትብል ኣብ ሉቃስ ከምጽኣ ከሎ፣ ሕሪት ዓመት፣ ሕሪት ዓመት፣ ሕሪት ዓመት። ጸጋ እግዚኣብሔር ዘለዋ ዓመት ሕሪት ዓመት እያ። መን ዝሓረያ ዓመት? ኣምላኽ ዝሓረያ ዓመት። ብፍላይ ድማ ብጎይታ ብኢየሱስ ክርስቶስ ዝኣመንና ዘበልና ሰባት፣ እዚ ዘለናዮ ዘበን ናይ ምንታይ ዘበን እዩ? ናይ ጸጋ ዘበን እዩ። ናይ ጸጋ ዘበን፣ ናይ ግበር ኣይትግበር ዘይኮነሲ፣ መንፈስ ኣምላኽ ከግብረካ ዝኽእል ወይ ከዓኒ ከፈጽመካ ዝኽእል ዓቕሚ ዘለዎ፣ ዘይትኽእል ክነስኻስ ከኣሊ ዝገብር መንፈስ ግን ኣባኻ ኣሎ። ስለዚ ክንሓስብ ገለ ኮልና ሕጂ 2025 ንመጽእ ኣለና፣ ምሽ ሓቀይ? እቲ መራሕቲ ቤተ ክርስቲያን ዝህብኹም ድሓር ምስ ሃብኹም ድሓን ቀጽልዎ። ነዛ ሕጂ ኣነ ዘለኹዋ ግን ክነግረኩም። ሕሪት ዓመት፣ ሕሩይ ወለዶ ኣብዛ ሕሪት ዓመት። ሕሩይ ወለዶ እየ ኣነ፣ ኣብዛ ሕሪት ዓመት ከዓ ብዕላማ እዩ ኣምላኽ ኣምጺእኒ ዘሎ። ስራሕ ኣለኒ፣ ዕዮ ኣለኒ። ስለዚ በቲ ዝተመረጽክዎ ወይ ከዓ በቲ ዝተሓረኽዎ ስፒድ ናይ ህይወት ወይ ከዓ ቅልጣፈ ናይ ህይወት ክኸይድ ድማ ኣምላኽ ዝጽበየኒ እዩ። ስለዚ እዚ ጥራይ ኣብ ኣእምሮኹም ኣእትዎ። ኣብ ኩሉ ቦታ ክትከዱ ከለኹም ገዛእቲ፣ ኣብ ኩሉ ቦታ ክትከዱ ከለኹም ብፍላይ ኣብ ስፍራ ናይ መናፍስቲ፣ ባይ ዘ ወይ፣ ሓደ ሓደ ግዜ ንመናፍስቲ ምግናሕ ድዩ ዘድልዮም፣ ምቅብጣር እዩ ዘድልዮም። ሓደ ሓውና፣ ሓንቲ ኣብነት፣ ሓደ ግዜ ሓውና ኣብ ኤርትራ ኮለናሲ፣ ሓደ ሓውና እንታይ ይገብር፣ ብዛዕባ ምሕረት ዝብል ይሰብኽ ነይሩ። የሕዋተይ፣ ክንምሕር ኣለና፣ ክንመሓር ኣለና፣ ምሕረት ክንገብር ኣለና ይብል። ይገርመኩም እዩ ኢልካ። ኣብቲ ዕዳጋ ከይደሲ፣ ሕጂ ጓል በላይ ትበሃል መናፍስቲ ዘለዋ እኮ እያ፣ ከምዚ ዝዓጎል ገለ ኩርማጅ ገለ ሒዛ ትኸይድ ናይ መናፍስቲ ግዝእቲ እኮ እያ። ሕጂ እንታይ ትገብር? ይገርመኩም፣ ሕልፍ ክብል ከለኹ ክርማጅ ገይራ ስሒባ ተሃበትኒ። ሽዑ ኣነ ግን ምሕረት ገይረላ። እዋይ፣ እዋይ። እዚ ንዓኻ ምሕረት የውርደልካ እዩ ዝብል። ሕጂ ምሕረት ኣብ ምንታይ ምዃኑ ርኢኹም ኣለኹም? ንሕና ብስልጣን ብወዱ ብኢየሱስ ክርስቶስ ምስ ኣመንና ሰበ ስልጣን ኢና። ኣሜን ዶ? ኣንታ ኣሜን ዶ? ናይ ሰበ ስልጣን ጉባኤ እዩ እዚ። ናይ ተራ ሰብ ኣኼባ ኣይኮነን። ንስኻ ብጎይታ ብኢየሱስ ምስ ኣመንካ በዓል ስልጣን ኢኻ። And the devil knows። ይፈልጦ እዩ በዓል ስልጣን ምዃንካ። ማዕርግ ሃልይካ ሓላፍነትካ ወይ ከዓ ስልጣንካ ዘይትጥቀም እንተ ደኣ ኾንካ ግን ካብቲ ዘይብሉ እንታይ ፍልልይ ኣለካ? ወላ ሓንቲ። ንመናፍስቲ እኮ ስም የሱስ እንተ ደኣ ዘይጸዊዕካሎም፣ ኣብ ስም የሱስ እኳ እዩ ዘሎ እምበር፣ ኣብ ወድያ ክስቶ፣ ወዲ ክስቶ ኸ፣ ኣነ ወዲ ክስቶ፣ ኣብ እኮ የለን። ኣብ ደኣ እሞ ወዲ ክስቶ እንደበል፣ መሊሱ ክደራርበካ እዩ። ስም የሱስ እዩ። እቲ ስልጣንሲ ኣብ ስም የሱስ እዩ ዘሎ እየ ክብል ደልየ። ኣሜን ዶ? ክብሪ ንኣምላኽ ይኹን። ስለዚ ተመሪጽካዮ ዘለኻ ዝመረጸካ ጅግና ጎይታ፣ ጅግና ወተሃደር እዩ ከዓ መሪጹ። ስብሓት ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ ምሕረት ኣሕዋተይ ክንገብር ኣለና። ኣድሓን ገዲፈል፣ ምሒረ የለን ኣነ። ዓመት ጸጋ እግዚኣብሔርን መዓልቲ ሕነ ኣምላኽናን ክእውጅ ንኹሎም ሕዙናት ከጸናንዕ። ርኢኹም ኣለኹም? ነዚ ዝተጻሕፎ እዩ ረኺቡ። ትኽ ኣቢሉ። እስኪ ከምዚ በሎ ነቲ ምሳኹም ዘሎ። ብዛዕባኻ ዝተጻሕፈ ኣንብብ በሎ። ብዛዕባኻ ዝተጻሕፈ ኣንብብ። እዋ። ናይ ካልእ ሰብ ከተንብብ ኣይትንበር። ብዛዕባኻ ዝተዘርበ ኣሎ፣ ብዛዕባኻ ዝተዘርበ ኣሎ። እቲ ኣምላኽ ዝበለካስ እመኖን ተኣመኖን። እመኖ። እምነት ኣብ ውሽጣዊ ሰብካ፣ ኣብቲ ውሽጢ መንፈስካ ምስ ተፈለጠካ፣ ናቱ ኣብ ውሽጢ መንፈስካ ርኢኹም፣ መንፈስ ኣምላኽ ንመንፈስካ ምስ ተዛረቦ ርትዒ ኣብቲ ውሽጢ ይመጽእ እሞ፣ ካብኡ ዝተላዕለ ሽዑ ኣመንኩ፣ ስለዚ ድማ ተዛረብኩ። ኣብ ውሽጠይ ኣሚነ ዘለኹ እየ ብኣፈይ ዝዛረቦ። ስለዚ ውሽጥኻ ናይ ብሓቂ እምነት እንተ ሃልዩ ክትዛረብ ትኽእል ኢኻ። ስለዚ እኳ እዩ ሰብ ብልቡ ኣሚኑ ይጸድቕ ኢልካ። ብልቡ ዘጽድቕ ናይ ልቢ እምነት እዩ። ብኣፉ ተኣሚንካ እንታይ ይገብር? ይድሕን። እታ ናይ ልቢ እምነት እንታይ እያ? ኣምላኽ ካብ ምዉታት ከም ዘተስኦ እንተ ኣመንካ። ኣምላኽ ካብ ምዉታት ኣተሲእዎ ድዩ ንየሱስ? ኣየተስኦን። እዚኣ እንተ ሃልያትካ ትጸድቕ። የሱስ ጎይታ ምዃኑ ከኣኒ ብድሕሪኡ ትእመን፣ ትእውጅ፣ ትዛረቦ፣ ትድሕድሖ። ስም የሱስ ከይጽዋዕ እኮ እዩ እዚ ኩሉ ቃልሲ። ሕጂ ክትፈርሕ ገለ ከለኻ፣ እግዚኣብሔር ይመስገን፣ የሕዋቴ፣ ናይ ምምስሳል ኣብ ወታደራዊ ጥራይ ተመሳሲልካ ንጸላኢ እሽኪዕካዮ ትወጽእ። ኣብ ክርስትና ምምስሳል ዝበሃል ብላክ ኤንድ ዋይት፣ ኩሉ ሰብ ዘንብቦ ቅሉዕ ደብዳቤ ኢኻ። ኢየሱስ ክርስቶስ ጎይታ እዩ። ስለዚ ብዛዕባ ሕሬት ክንመጽእ ገለ ከለና እንታይ ዝብል ነገር ኣሎ እንተ ደኣ ኢልና፣ ኣብዚ ኣብታ ናይ ትንቢት ናይ ኢሳያስ ወይ ከዓ እታ ናይ ሉቃስ ምዕራፍ 4 ዘላ እንተ ደኣ ኣንቢብናያ ከምዚ ትብል ኣላ። ኦኬ፣ ሕሪት ዓመት እግዚኣብሔር ክሰብኽ ለኣኸኒ። ሕሪት ማለት እንታይ ማለት እያ? ሕጂ ሲ ሕሪቲ፣ ማማ ሕሪቲ፣ ኣብሻ ሕሪቲ፣ ሓፍቲ ሕሪቲ፣ ሕሩይ፣ ኣቦይ ሕሩይ፣ ባባ ሕሩይ። ኢን ጀነራል ሕሪት ማለት ግን እንታይ እዩ? ብትግርኛ ኣገላልጻ ሕሪት ማለት፣ እስኪ ምሳይ ሕሪት ማለት በሉ። ምርጽቲ፣ ብልጽቲ፣ ጽብቕቲ፣ ዕሪቲ፣ ብህግቲ፣ ብርኽቲ፣ ብርህቲ፣ ልዕልቲ ማለት እዩ። ሕሪት ዓመት እግዚኣብሔር ክሰብኽ ለኣኸኒ ክብል ገሎ ከሎ እንታይ ዓይነት ዓመት እያ? እዛ ዓመት እዚኣ፣ እዚ ዘለኽዎ ዓመት፣ እዚ ዘገልግሎ ዘለኹ ዘበነይ መግለጺ ኣለዎ። ትግርኛናሲ ሃብታም ትግርኛ እዩ። እንተ ደኣ ኩዒትካዮሲ ብዙሕ ከተምጽኣሉ ትኽእል ኢኻ ማለት እዩ። ስለዚ ሕሪት ክብል ገሎ ከሎ ምርጽቲ ዓመት፣ ብልጽቲ ዓመት፣ ጽብቕቲ ዓመት፣ ዕሪቲ ዓመት፣ ብህግቲ ዓመት፣ ብርኽቲ ዓመት፣ ልዕልቲ ዓመት እግዚኣብሔር ናይዚ ክሰብኽ ኢሉ ኢኽኒ። ነዚ ክሰብኽ ዓመት ጸጋ እግዚኣብሔር፣ ዓመት ምሕረት እግዚኣብሔር፣ ዘበን ምሕረት እዩ ኢለ ክሰብኽ። ክሰብኽ ክብል ከሎ እንታይ ማለት እዩ? ክሰብኽ እዩ። ስምዑኒ፣ ኣብ ቤት ኣምላኽ ብትምህርቲ እያ ትዓቢ፣ ብትምህርቲ እያ ሱራ ጥዑይ ዝኾነ መሰረት ትሕዝ። ብስብከት እያ ግን ንኻልኦት ናብቲ ናይ ትምህርቲ ደረጃ ተምጽኦም። ኣብ ጎደና ኮንካ ትምህርቲ ትምህር ዲኻ? ንመን ክትምህሮ? ትምህርቲ እኮ ኣብ ኣገባብ ንዘለዎ፣ ኣብ ቤት ትምህርቲ ንዝመጸ ሰብ፣ ኮፍ ንዝበለ ሰብ ኢኻ ትምህር። ተጫናፋሪ ዝኾነ ወይ ከዓኒ እዋናዊ ዝኾነ መልእኽቲ ትህቦ ግን ስብከት እዩ። ኣብ ደገ ክሰብኽ፣ ክሰብኽ ክብል ከሎ እንታይ እዩ? ከበስር፣ ክነግር፣ ከውስእ፣ ክእውጅ። ነዚ ክእውጅ እዩ ልኢኽኒ። ጎይታና የሱስ ኣብ ምዕራፍ 16 ናይ ወንጌል ማርቆስ ቁጽሪ 20 ካብ 15 ሒዝኩም እንተ ደኣ ርኢኹሞ፣ ኪዱ ንኹሉ ፍጥረት ወንጌል ስበኽሉ፣ ዝኣመነን ዝተጠምቀን ክድሕን፣ ዘይኣመነ ግና ክኹነን እዩ። እቶም ዝኣመኑ ዝስዕብ ተኣምራት ክስዕቦም እዩ ምስ በለ፣ ሽዑ ብዙሕ ምልክታት ብስመይ ኣጋንንቲ ከውጽኡ። ኣጋንንቲ ብስም የሱስ እዮም ዝወጹ ክነግረኩም። ብስም የሱስ እዮም ዝወጹ። ምኽንያቱ እቲ ስልጣን ኣብቲ ሽም እዩ ዘሎ ኦረዲ። ስም የሱስ ክጽዋዕ ከሎ ዘቃጽል ሓዊ፣ እቲ ነደድና፣ ነደድና፣ ነደድና ርኢኹም ኣለኹም? ከምኡ ዶ ይብሉ ሓቂ? መናፍስቲ ይብሉ ድዮም ኣይብሉን እዮም? ቆረርና፣ ቆረርና ይብሉ ድዮም? ነደድና እዮም ዝብሉ። ነቲ ሓዊ ክጻወርዎ ኣይክእሉን እዮም። ኣብ ስም የሱስ ዘቃጽል ሓዊ ኣሎ። ስብሓት ንኣምላኽ ይኹን። ስለዚ ንሳቶም ክጻወርዎ ዘይክእሉ ነገር መዓስ እዩ እንተ ደኣ ኢልና፣ ከይድና ክንሰብኽ ኮለና እዩ። ክርስትናዊ ህይወት ናይ ምክልኻል፣ ሚኒስትሪ ምክልኻል ኣይኮነን፣ ሚኒስትሪ ምጥቃዕ እዩ። ምክልኻል ኣብ ክርስትና እቲ ዝወሓደ ኣብ መወዳእታ ኣልማ ማለት ሲ ኣማራጺ እንተ ደኣ ስኢንካ ጠጠው ክትብለሉ ዘለካ እዩ። ማለት ሲ ሓደ እኳ ኣኽሊልካ ከይዝርበካ ነቲ ዘለካ ኣጽኒዕካ ሓዞ። ክትደፍእ ኣብ ዘይትኽእለሉ ኢኻ ጠጠው ትብል። ኣብ ጠጠው ምባል ግን ምርብራብ ኣሎ ክነግረኩም። ኣብ ምኻድ እዩ ዘሎ ህይወት ወይ ከዓ ንጉዕዞ ናይ ክርስትና መቐረቱ ኣብ ምኻድ እዩ፣ ኣብ ምምራሽ እዩ። ስለዚ ኣብ ምክልኻል እንተ ደኣ መጺኻ ግን ዝደፍኣካ እውን ክመጽእ ይኽእል እዩ። ድሕሪ ምድፋእ እንታይ ኢኻ? ናብዚ ኣይኮነን፣ ናብዚ ክደፍኣካ። ስለዚ ምውዳቕ ኣሎ ማለት እዩ። ኩሉ ግዜ ነቲ ኣምላኽ ዝሃበና ሓይሊ ወጺና ክንነግር ኣለና። እግዚኣብሔር ይመስገን። ብዙሓት ሕጂ ተረዲኹም ኣለዎም፣ ኣብ ንሓድሕድና ክንማማሞቕ ኣይኮነን እቲ ዕላማ። እቲ ዕላማ እዚ ዝሞቐ ሕብረት ምስ ሞቐ ንሓድሕዱ መታን ከይቃጻጸል ወይ ከዓ ንሓድሕዱ መታን ተሓዊ ኣብ ዘይግባእ መታን ንሓድሕድካ ምብራዕ መታን ከየጋጥም፣ እዚ ምስ ወዓየ፣ ምስ ሞቐ ናብ ምንታይ ክኸይድ ኣለዎ? ዝቆረረ ኣብቲ ደገ ኣሎ። ወንጌል ክኸይድ ኣለዎ። ወንጌል ጸጋ ኣምላኽ ክንገር ኣለዎ። ነዚ ኢኻ ተላእኽካ። ሽዑ ኣብ ምስባኽ እንተ ደኣ መጺና፣ ነቲ ቃሉ ብዝስዕብ፣ ንሳቶም ከዓ ወፂኦም ኣብ ኩሉ እስኪ በሉ፣ ኣብ ኩሉ እንታይ ገበሩ? ሰበኹ። ጎይታ ምሳታቶም ይገብር፣ ነቲ ቃል እውን ብዝስዕብ ተኣምራት የጽንዖ። ሕጂ ኣብ ምስራሕ እዩ ዘሎ ማለት እዩ። ምጽናዕ ናይቲ ቃል ወይ ከዓ ንኣብቶም ሰባት ህያው ዝገብሮም ኣየናይ ተዳልና ከይድና ክንሰብኽ ኮልና እዩ ማለት እዩ። ስብሓት ንኣምላኽ ይኹን። ስለዚ ወፂና ክንሰብኽ እዩ ፍቓድ ኣምላኽ። ሕሪቲ ዓመት እግዚኣብሔር፣ ሕሩይ ወለዶ ኣብዛ ሕሪቲ ዓመት እንታይ ይግበር? ነቲ ሒዝዎ ዘሎ ዝተዓጠቆ ዕጥቂ ዓጢቑ ብትኽክል ወፂኡ ክነግር ኣለዎ። ስፍራ ናይ ኣጋንንቲ ክናወፅ ኣለዎ። ኣይከኣልኩን ክብል ኣለዎ። ኣይከኣልኩን ክብል ኣለዎ። ኣይከኣልኩን፣ ኣብዛ ዓዲ እዚኣ ክነብር ኣይከኣልኩን። እንተ ደኣ ብዝሕና ምዕማርና መንፈሳዊ ትርጉምን መንፈሳዊ መቐረትን መንፈሳዊ ሓይልን እንተ ደኣ ዘይሃልይዎ፣ ንጸላእ ዋላ ሓንቲ ይገብርን እዩ። ስለዚ እቲ ምህላውና ዘይተረፈስ ንሃሉ። ኣሜን ዶ? ስብሓት ንኣምላኽ ይኹን። ህዝቢ ኣምላኽ ብምንታይ ድለ? ብጅግንነቱ ይልለ። መራሒኡ መን ድዩ? የሱስ እንድዩ። ሃሌሉያ። በቃ ነቲ ሰልፊ ዝመርሖ እኮ መን ድዩ? የሱስ እኮ እዩ። ክብሪ ንኣምላኽ ይኹን። ስለዚ ብኣንበሳ ዝምራሕ መጓሰ እዚ ዘፍርሕ እዩ። ምኽንያቱ እቲ መራሒ ኣንበሳ እንተ ደኣ ኮይኑ፣ እቲ መጓሰ በቃ ናይ መራሒ እዩ ዝወስድ። ስለዚ ኣሕዋተይ፣ ሎሚ ብሓይሊ ተዓጢቕና ወንጌል ጸጋ ኣምላኽ እንምስክረሉ፣ ሰባት ካብ ጸልማት ዝወፅሉ ክነግረኩም። እንተ ደኣ ጸልማት በቲ ብርሃን እንተ ደኣ ዘይተደጒሑ፣ እንተ ደኣ ዘይወፂና፣ እቲ ጸልማት ኣብ ደገ ዘሎ እዩ ናብቲ ብርሃን እንታይ ዝገብር? ብዘይ ኣገባብ፣ ብዘይ ብኻልእ መገዲ ዝመጽእ። ስለዚ ብርሃን ኣብ ዘለዎ ጸልማት ኤግዚስት ክገብር ዓቕሚ የብሉን። ብርሃንና ክበርህ ገለ ከሎ ንጸልማት ከይሰጎግካዮ ከለኻ እንታይ ይገብር? ይኸይድ። ምኽንያቱ ብርሃን ኣብ ጸልማት የብርህ፣ ጸልማት ድማ ኣይሓዞን ተጻሒፉ ስለ ዘሎ ማለት እዩ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ ለኣኸኒ፣ ሰደደኒ፣ እሙን ቆጺሩ ንኽነግርሲ ሰዲድኒ እዩ ማለት እዩ። ኣምላኽ ይመስገን። ለኣኺ ኣሎ፣ ተለኣኺ ኣሎ፣ መልእኽቲ ኣሎ። ኩሉ ግዜ ለኣኺ ኣሎ። ለኣኺ ጎይታ እዩ። ተለኣኺ ንስኻ፣ ንስኺ፣ ኣነ ኢና። መልእኽቲ ግን ክህልወና ኣለዎ። መልእኽቲ ዘይብሉ መልእኽተኛ ልኡኽ ሓሊቦ ዝበሃል ትፈልጡ ዲኹም? መልእኽቲ ከይሓዝካስ እንዳ ትኸይድ ማለት እዩ። ክትከይድ ገለ ከለኻ መልእኽቲ ሒዝካ መልእኽቲ ከም ዘለካ ርግጸኛ ክትከውን ኣለካ። ርግጽ ተላኢኽካ ኢኻ፣ ግን መልእኽቲ ክህልወካ ኣለዎ። ስለዚ እቲ ለኣኺ ክልእኸና ከሎ እኹል ዝኾነ ስንቂ ኣስኒቑ እዩ ዝሰደና። ኣሜን ዶ? ስለዚ ኩሉ ግዜ ነቲ ነፍስኹም ከድሕና ዝከኣሎ ትኹል ቃል ብግርህነት ተቐበልዎ ዶ ተጻሒፉ ኣሎ? ኣታ ተጻሒፉ ዶ ኣሎ? ኣብቲ ጽሑፍኩም ኣሎ ድዩ? እወ፣ ሕራይ። እግዚኣብሔር ሕያዋይ ምዃኑ ጥዒምኩም እንተ ደኣ ኾንኩምሲ፣ ብኡ ንምድሓን ምእንቲ ክትዓብዩ፣ ከምቶም ሕጂ እተወልዱ ህፃናት ነቲ ሕዋስ ዘይብሉ መንፈሳዊ ጸባ ባህጎ፣ ንመንፈሳዊ ነገራት ባህጎ፣ ባህጊ የድልዮ እዩ። ልክዕ ቆልዓ እንታይ ባህጉ እንተ ደኣ ኢልካ፣ ጸባ ጡብ ኣዲኡ እዩ። በቃ ኣምላኽ ዘጻረዮ ወላ ሓንቲ ሳይድ ኢፌክት ዘይብሉ ጸባ ጡብ ኣደ ንዓይ ሃረር ዝብል። ንሕና ድማ ነቲ ሕዋስ ዘይብሉ ናይ ቃል ኣምላኽ ባህጊ ክህልወና ኣለዎ። ኣሜን ዶ? ንቃሉሲ፣ ንቃሉ እንታይ ክትገብሮ ኣለካ? ሃረር ኢልካ ክትጽበዮ ኣለካ። ኣሜን ዶ? ሃረር ኢልካ ክትጽበዮ ከለኻ ምስ መጸኻ ኣብ ህይወትካ እንታይ ይገብር እንተ ደኣ ኢልና፣ ብሓቂ ለውጢ የምጽእ። ለውጢ የምጽእ። እቲ ዕላማ እንታይ እንተ ደኣ ኢልና፣ እዚ ሕሩይ ወለዶ እዚ ኣብዛ ሕርይቲ ዓመት እንታይ ክገብር? ነቲ ሕርየቱ ኣለልዩ ናብቲ ዘይተሓርየ ናብ ሕርየት ክመጽእ ግን ዘለዎ ኣምላኽ ጸውዖ። ምኽንያቱ ጳውሎስ እንታይ ኢሉ? ነቶም ቅድም ዝፈለጦም ንሱ ንብዙሓት ኣሕዋትሲ በኹሮም ምእንቲ ክኸውን ንምስሊ ወዱ ክመስሉ ቀደም መደቦም፣ ነቶም ዝመደቦም ንዓቶም ጸውዖም፣ ነቶም ጸውዖም ንዓቶም ኣጽደቖም፣ ነቶም ዘጽደቖም ንዓቶም ከኣ ኣኽበሮም። ስለዚ ኣሎ ብዙሕ ሰብ ማለት እዩ ብጎይታ ብኢየሱስ ዓለም ብምልኣ ተጸዊዓ እያ። ነቲ ጽዋዓኣ ሕራይ እሺ ኢሉ ዝመጸ ግን ኣብዛ ሕሪት ጋንታ ኣትዩ ኣሎ። ስለዚ ኣብዛ ሕሪት ጋንታ ክኣትዉ ዘለዎም በዓል ሕሩይን ሕሪትን ኣብ ደገ ኣለውና። እሶም ክመጹ እንተ ደኣ ኮይኖም ክንሰብኽ ኣለና፣ ክንነግር ኣለና። እቲ ህይወትና ንባዕሉ ስብከት እዩ። ርኢ ከብለካ ከሎስ ኣታ ደስ ክብለካ፣ ማይ ግድነስ፣ ኣታ ንኸምዚሲ ብህግ ርኢ ከብለካ ከሎ ሰብሲ እንታይ ይርኢ? ብርሃን ዶ ይርኢ ኣብቲ ገጽካ? መድረኽካ ኣብዚ ጥራይ ኣይኮነን። መድረኽና ናይ ገሌና ስራሕና እዩ መድረኽና። ገሌና ጉዕዞና እዩ። ገሌና እቲ ገዛና፣ እቲ ናብራና፣ እቶም ጎረባብትና ክርእዩና ከለዉሲ በቃ እሱ መድረኽካ እዩ። በቃ ካብ ህይወትካ ስብከት ይመሃሩ ማለት እዩ። ኣቱም ኣሕዋተይ፣ ኣምላኽ ኮታ ብብሉጽ ህይወት ይባረኽኩም። ኣብዛ ሕሪቲ ዓመትሲ ኣብ ህይወትኩም ነጥቢ መቐይሮ ዝኾነ ንስኻትኩምን ዝብለጠኩም ኣምላኽ ኣብ ህይወትኩም ዝገበሮ ነገር እተለልዩላ ዓመት ትኹን። ብልጽቲ ዓመት። ሪኢኹም? ብውልቂ፣ ብስድራ ቤት፣ ብሓዳር፣ ብውሉድ፣ እንደገና ብዓብዩ ከዓኒ ከም ማሕበር ከዓኒ። ኣሜን ዶ? በቃ ኢድ ንኢድ ተተሓሒዝኩም፣ ልብን ልቢ ተቐባቢልኩም ተተሓሒዝኩምሲ ንሓንቲ ዕላማ፣ ንሓንቲ ዕላማ፣ ሓንቲ ዕላማ። ነቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ክብል መስቀል እተዓገሰን ኣብ የማን ኣምላኽ ከኣ ተቐመጠን ጀማሪ እምነትናን ደምዳሚኣን የሱስ ንጠምት። ንሓድሕድና ከይተጠማመትና ንጥምቶ ኩልና የሱስ እንተ ደኣ ኮይኑ እብለኩም ኣለኹ፣ ብሓንሳብ ነዛ ዘላ ከተማ ክትበልዕዋ ትኽእሉ ኢኹም። ምኽንያቱ ዕላማ ዘለዎ ሰብ እዩ። ኦብጀክቲቭ ኣለና፣ ራእይ ኣለና፣ ሕልሚ ኣለና። ኣምላኽ ዝበሎ ነገር ንኽንገብር ዝተሰለፍና ሰራዊት ኣምላኽ ኢና ዝብል መረዳእታ ኣብ ነፍሲ ወከፍኩም ይእቶ ብስም የሱስ። ከተገልግሉ ከለኹም፣ እቶም መዘምራን ይኹን፣ እቶም ጉሩብ ጸሎት ይኹን፣ ኣብ በበቲ ዘለኹም ጽብዒ፣ ሓንቲ ዕላማ፣ የሱስ ብህይወተይ ክኸብር። ድሒንካ እኮ ኢኻ፣ ዘይደሓኑ ግን ኣለዉ። ክመጹ ዘለዎም፣ ንዓኻ ሪኦም ክመጹ ዘለዎም፣ ንዓኺ ሪኦም፣ ንሕሩይ ሪኦም ክመጹ ዘለዎም፣ ኣብቲ ሕሬት ዘይኣተዉ ኣለዉ ደገ። ንሕሪት ሪኦም ክመጹ ዘለዎም ካልኦት ኣለውቲ። ክመጹ እንተ ደኣ ኮይኖም፣ ሕሪት እንታይ ክትገብር ኣለዋ? በቲ ዝተሓርየቶ ቁመና ናይ ህይወት ክትርከብ ኣለዋ። ሕሩይ እንታይ ክኸውን ኣለዎ? በቲ ዝተሓርዮ፣ በቲ ዝተመረጾ ቁመና ናይ ህይወት ክርከብ ኣለዎ። ክብሪ ንኣምላኽ ይኹን። መንፈሳውነትና ኣብ ቤት ኣምላኽ ክንመጽእ ከለና ኣይኮነን፣ ኣብ ኩሉ እዩ። ኣብ 168 ሰዓታት ኣብ ሰሙን፣ ሸውዓተ ዝረብሑ ብ24፣ 168 ሰዓታት ኣሎ። ክንደይ ሰዓት ኣብ ቸርች ብሓንሳብ ነጥፍ? ኣዝዩ ውሒደት እዩ፣ ምሽ? እቲ ዝበዝሐ ግዜና ኣብ ደገ እዩ። ኣብ ስራሕና፣ ምስ ጎረባብትና፣ ኣዕሩኽትና፣ መዘናና፣ ዝተፈላለየ እዩ። ኣብ ኩሉ ቦታ ብርሃንኩም ኮታ የብርህ። ብርሃንኩም ወፂሱ ንኹሉ ይድጓሓዮ። በዚ እባርኸኩም። ተረዲእኒ? በዚ እባርኸኩም ብሩኻት። ብብዙሕ ኣኽብሮት ካብ ዘለኹም ሓንሳብ እሞ ተስኢኹም ጎይታ ይባርኽኩም። እታ ዝተዋህበትኒ ግዜ ስለ ዝተወደአት፣ ግን በዚኣ ክውድኣ ደሊ። ኣምላኽ ብብሉጽ ህይወት ይባርኽኩም። ኣምላኽሲ ዝንእዶ ህይወትን ኣገልግሎትን ይሃብኩም። ክሪኦኩም ከሎ ኣምላኽሲ ባህ ኢልዎ ዝርእየኩም። ኣሜን ዶ? ወይ ዝወደይሲ ኢሉ ዝምክሓል ከም እዮብ ባርያ ኢልዎ። እግዚኣብሔርሲ ሪኢኹም ኣለኹም፣ ካብ ማእከል ሰባት ፍልይ ኣቢሉስ እዮብ ኢሉ ተዛሪቡሉ። ኣቱም ሰባት፣ ባህጊ ናይ ህይወተይ ኣታ ጎይታ ዝምክሓሉ ሰብ ግበረኒ እየ ዝብል። በቃ ኣምላኽ ዝተመስገነ ይኹን። ስለዚ ኣብ ህይወትኩም፣ ኣብ ኣገልግሎትኩም ዕቱብነት፣ ነቲ ኣምላኽ ዝሃበኩም ጸጋ ድማ ኣጽኒዕኩም ብምሓዝ እግዚኣብሔር ይባረኽኩም። ብርሃንኩም መመሊሱ ይድመቕ፣ መመሊሱ ይድመቕ፣ መመሊሱ ይድመቕ። እዛ ዓመት እዚኣ ሕሪቲ ዓመት እግዚኣብሔር ኣምላኽ ሂብኩም እሞ መመሊስኩም ግዝኡ። መመሊስኩም እንዳሰፋሕኩም፣ እንዳሓየልኩም፣ ብውሽጥን ብደገን ብኹሉ ሰስኑ። ሃሌሉያ። እንዳሰሰንኩም ኪዱ። ኣምላኽና እግዚኣብሔር ብኢየሱስ ስም በዛ ሰዓት እዚኣ ንጽሊ ኣለና። ላርቬቫና ናማግሮድ ኤሌቬደ ነሜኮስ ኔልካሪቫ ኣሌይደና ማግሎስ። እግዚኣብሔር ኣምላኸ፣ እቲ ሓዊ ኣብ ልዕሊ መሰውኢ ወርትግ ይንደድ ኣይጥፋእ ድማ ጽሑፍ ኣሎ። ብዘይጠፍእ ሓዊ መመሊሱ ዘጉላዕልዕ፣ መመሊሱ ዝልሕም፣ ንኹሉ ዝጸሉ ሓዊ ብኢየሱስ መመሊሱ ይውጻእ ካብዚ ቦታ እዚ፣ ይውፃእ ካብዚ ቦታ እዚ ብስም የሱስ። ኣብዚ ቦታ እዚ ዝኣተወ ዘበለ ሰብ ምንጋፍ ክኸውን፣ ሕሙማት እንተመፁ ምሕዋይ ሕሙማት ክኸውን፣ ትእምርትን ተኣምራትን ክኸውን ኢድካ ዘርግሕ ተጻሒፉ ኣሎ። ንባሮትካ ከዓ ብኩሉ ትብዓት ቃልካ ክዛረቡ ሃቦም ጽሑፍ ከም ዘሎ፣ ንሳቶም ከዓ ወፂኦም ሰበኹ ተጻሒፉ ከም ዘሎ ብስም የሱስ። ሓይልኻ ነዚ ጉባኤ እዚ ይዕጥቆ። ሓይልኻ መመሊሱ ይዕጥቆ ብስም የሱስ። ዣርፌና መግሎረ ለበጋስ ሌር ዳቪና ኣሌካ ዲና ማከው ድረለ ቤካንድረ ለበሎስ። እስኪ ናተይ ነገር ኣብ ጎይታ እዩ ዘሎ እስኪ በሉ። መመሊሱ መንፈስ ቅዱስ እዚኣ መዝሙር እዚኣ ዘምፅኣለይ ዘሎ ናተይ ነገር ኣብ ኢድካ እዩ ዘሎ እስኪ በሉ። ጎይታ ናተይ ነገር ኣብ ኢድካ እዩ ዘሎ። ናትካ ነገር ኣብ ኢዱ እዩ ዘሎ። ናትካ ነገር ኣብ ኢዱ እዩ ዘሎ። ኣብ ኢድ ሰብ ኣይኮነን። ኣብ ኢድ ዝኾነ ሰብ የለን ናትካ ነገር። ናተይ ነገር ኣብ ኢድ ጎይታ እዩ ዘሎ። ኣብ ኢዱ እዩ ዘሎ። ጭንቕንቕ ክትመጽእ ከለኻ ርኢካ ኣሎ። ክትመጽእ ከለኺ ብኽንደይ ቃልሲ ከም ዝመጻኺ ርኢክ ኣሎ። ወረ ክመጽእ ዶ ክኸይድ ዶ ክተርፍ ዶ እንዳበልኪ። ኖ፣ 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 ኖ። ኣብ ኢዱ እዩ ዘሎ። ናተይ ነገር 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 ጸውዓለይ፣ ጸውዓለይ እሞ በዓል ያ። ናተይ ነገር እስኪ በሊ። ናተይ ነገር ደኣ በሊ። ጽቡቕ ጌርኪ። ኣብ ኢዱ እዩ ዘሎ። ኣብ ኢዱ እዩ ዘሎ። ኣብ ኢዱ እዩ ዘሎ። ኣይተረስዕን። ኣይተረስዕን። ናትኪ ነገር ኣይተረስዕን። ኣብ ኢዱ እዩ ዘሎ። ሰብ ይርስዕ እዩ። ሰብ ይርስዕ እዩ። እግዚኣብሔር ኣይርስዕን እዩ። እግዚኣብሔር እንታይ ኣይገብርን እዩ? ኣይርስዕን እዩ። ኣይርስዕን እዩ። ኣይርስዕን እዩ። ኣይርስዕን እዩ። ኣይርስዕን እዩ። ኣይርስዕን እዩ። ናተይ ነገር እስኪ በሉ እንደገና። ኣብ ኢዱ እዩ ዘሎ። ኣብ ኢዱ እዩ ዘሎ። ኣብ ኢዱ እዩ ዘሎ። ኣብ ኢዱ እዩ ዘሎ። ስምዕኒ ቅድስቲ። ንገረለይ። ዝበለጸ ነገር፣ ዝበለጸ ነገር ሓሪኽልኽ በለለይ። ዝበለጸ ነገር። ሰሚዕኻኒ ኣለኻ ማይክ ምሽ? ዝበለጸ ነገር ሓሪኽልኽ። I don't know፣ መንፈስ ቅዱስ ከምኡ ዝብል ድምፂ እዩ ዘምጻለይ ዘሎ። ዝበለጸ ነገር ሓሪኽልኽ። ዝበለጸ ነገር። ዝበለጸ ነገር። ሃሌሉያ። ሜልጋሮ ቬነነሜ ብሮቫናናማቦስ። ሃሌሉያ። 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 ኣብ ኢዱ እዩ ዘሎ። ኣብ ኢዱ እዩ ዘሎ። ናተይ ነገር፣ ሙዝ ስምዓኒ። ናተይን ናተይ ዘበለ ኩሉን ኣብ ኢዱ እዩ ዘሎ። ኣብ ኢዱ እዩ ዘሎ። ኣብ ኢዱ እዩ ዘሎ። ኣብ ኢዱ እዩ ዘሎ። ከምኡ እዩ ዝኸውን። ከምቲ ዝተባህለ ከምኡ እዩ ዝኸውን። ኣብ ኢዱ እዩ ዘሎ። ስለዚ ኣይከደን። ኣምላኽ ኣብ ቦትኡ እዩ። ናተይ ነገር ኣብኡ እዩ ዘሎ፣ ኣብ ኢዱ እዩ ዘሎ፣ ኣይባላሾን እዩ። ሃሌሉያ። ማልጋሮ ቨነነ ሜግሎስ። ሃሌሉያ። ኣምላኽና እግዚኣብሔር ብኢየሱስ ስም ንጽሊ ኣለና። ማዶ ክራይ ለቨዴነ መቦስ። ልብና ኣብ ቅድሚ ኣምላኽ ነህድኣዮ ተጻሒፉ ኣሎ። ኣብ ኢዱ እዩ ዘሎ፣ ናተይ ነገር ኣብ ኢዱ እዩ ዘሎ። ስለዚ ንጎይታ ይዘመኖ፣ ናተይ ነገር ኣብ ኢዱ እዩ ዘሎ፣ ናተይ ነገር ኣብ ኢዱ እዩ ዘሎ፣ ናተይ ነገር ኣብ ኢዱ እዩ ዘሎ። ስለዚ ንጎይታ ይዘመኖ። ዕንቅፋት ካብ ቅድሜኺ ክእለ ከሎ ሪኤ ኣለኹ። እና ብርኽቲ ስምዕኒ፣ እስኺ ጃኬት ጌርኪ ዘለኺ መዘምራን፣ ዕንቅፋት ካብ ቅድሜኺ ክእለ ከሎ ሪኦ ኣለኹ። ዕንቅፋት፣ ዕንቅፋት፣ ዕንቅፋት ሲ፣ ዕንቅፋት። ላርዴ ቬነነ መግሎሮ ለባጋስ።